ያብዳን ያብጾኩም በፍስሐው በሰላም አቡነ ዘበሰማያት በሉና ويكن ذلك بكم سماك معهم بكسائر مجال لنا عمام دنبي باجنات ودنبي مسجاش مجاية والسلام لك بركت أنت ما نستبرك ولكبرك ورسيت أنت ذكر جهنم لك الآلي ሰላት ያሰቁ የሉን አለየ ማዝየ የመውት ወይሰ
وفيك زكاة زكزينا وأملاكنا ودهنا يسكتون يسوع منوس كبرتي من السماوات نايكوي تانان أملاكنا مدحنينان يسوع كريستوس لوقاس صحابه وانجيل معرف شوعته كافوري سلاسان شدشتن كساب فضل 5,000 ورقة نص كلنا هذا كريستيان يكون እቶም ጋሶት ከዓ እቲ ዝኾነ ምስ ረኣዩ ሃደሙ ኣብ ከተማን ዓድታትን ኣውረዩ እቶም ህዝቢ ከዓ እቲ ዝኾነ ነገር ክርእዩ ወፁ ናብ ኢየሱስ መፅኦም ከዓ እቲ ኣጋንንቲ ዝወፅሉ ሰብኣይ ክዳኑ ተኸዲኑ ናብ ልቡ ተመሊሱ ኣብ እግሪ ኢየሱስ ተቐሚጡ ረኸብዎም ፈርሁ እቶም ዝረኣይዎ ድማ እቲ ጋኔን ዝነበረ ከመይ ኢሉ ከም ዝሓወየ ነገርዎም እቶም ኣብቲ ከባቢ ገርሴኖን ዝነበሩ ህዝቢ ብምልኣቶም ዓብዪ ፍርሃት ስለ ዝሓዞም ካብ ዓዶም ክወፅእ ንኢየሱስ ለመንዎ ንሱ ከዓ ኣብ ጃልባ ደይቡ ተመልሰ እቲ ኣጋንቲ ዝወፅሉ ሰብኣይ ድማ ምስኡ ክኸውን ለመኖ ኢየሱስ ግና ናብ ቤትካ ተመለስ ኣምላኽ ከመይ ዝበለ ዓብዪ ግብሪ ከም ዝገበረልካ ንገር እናበለ ሰደዶ ንሱ ከዓ ኸደ እቲ ኢየሱስ ዝገበሩ ዘበለ ድማ ብዘላ ኣብታ ከተማ ተነግረ ኢየሱስ ምስ ተመልሰ ኩሎም እቶም ህዝቢ ይፅበይዎ ነበሩ እሞ ብሓጎስ ተቐበልዎ እንሆ ሓደ ኢያኢሮስ ዝስሙ ሰብ መፀ ንሱ መራሕ ቤት ጸሎት ኣይሁድ ነበረ ናብ እግሪ ኢየሱስ ተደፊኡ ድማ ናብ ቤቱ ክኣቱ ለመኖ ምክንያቱ ንሱ 12 ዓመት ዘዕድሚያ ሓንቲ ጓል ጥራይ ነበረቶ ንሳ ከዓ ንሞት ቀሪባ ነበረት ኢየሱስ ምስኡ ክኸይድ ከሎ እቶም ህዝቢ ይደፋፍዎ ነበሩ ካብ 12 ዓመት ደም ዝፈሳ ሰበይቲ ድማ ነበረት ንሳ ኩሉ ገንዘባ ንዓቃይም ዝወደአት እንተኾነ ሓደ እኳ ከድሕና ኣይከኣለን ብድሕሪ ኢየሱስ ቀሪባ ዘፈር ክዳኑ ተንከፈት ብኡ ንብኡ ድማ እቲ ምፍሳስ ደማ ኣቋረፀ ኢየሱስ ከዓ መን እዩ ዝተንከፈኒ በለ ኩሎም ኣይፈለጥናን ምስ በሉ ጴጥሮስ ምስኡ ዝነበሩ ኮይኑ መምህር እዞም ህዝቢ ደፋፍኡኻን ይፀዋቕጡኻን ኣለዉ ንስኻ ድማ መን እዩ ዝተንከፈኒ ትብል በሎም ኢየሱስ ግና ካባይ ሓይሊ ከም ዝወፀ ይፍለጠን ኣሎ እሞ ዝተንከፈንስ ኣሎ በሎም እታ ሰበይቲ ድማ ከምዘይተሓብአት ምስ ረኣየት ራዕራዕ እናበለት መፂኣ ሰገደትሉ ኣብ ቅድሚ እቲ ኩሉ ህዝቢ ድማ ብምንታይ ምክንያት ከም ዝተንከፈቶ ሽዑ ንሽዑ እውን ከም ዝሓወየት ነገረት ንሱ ከዓ ኣጀኹ እዛ ጓለይ እምነትኪ እያ ዝሓወየትክ ብሰላም ኪድ በላ ኢየሱስ ገና ከምዚ ኢሉ ክዛረብ ከሎ ሓደ ካብ እንዳ መራሕ ቤተ ጸሎት ኣይሁድ መፂኡ ጓልካ ሞይታ እያ ደጊም ንመምህር ኣይተድክሞ በሎ እዮም ብኦም ዝኣምን ዘበለ ይቃልል በተሰማይ እንትደቃ ትቃል መሪት ወይ ነቢያት ይቤ ትጣዳ ኢሉ ነቲ ጽንዓት እዛ ቤተ ክርስቲያን እዚኣን ብኩለን እንተንስም ቅዱሳን ቦታ ዝተሰሚዐ ኣብያተ ክርስቲያንን መንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ዓለዋ ሙሉ ዓለምን እግዚአብሔር ካብ ኩሉ ክሕልዎም ንዓና እውን ሓጢኣትና ክሰሪየልና ንጸልዩ ነቲ እዞም ኣብዛ ቦታ እዚኣ ብኩሉ ሕማም ብስጋን ነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ምእንትቶም ኣብ ኩሉ ቦታ ዘለዉ ሕሙማንን እግዚአብሔር ንዓና ንዓኣቶምን ሰናይ ነገር ክገብረልናን ብሂወትን ብጥዕናን ክሕልወናን ንዓና እውን ሓጢኣትና ክሰሪየልና ንጸልዩ እቶም ብምድረ በዳን ብባሕርን ብኣፍላጋትን ብቐላያትን ብኩሉ ብካልእ መገዲ እውን ዝጓዓዙ ኣቦታትናን ኣሕዋትናን እግዚአብሔር ብኩሉ መገዲ ክመርሖምን بحاجوسن بدستاننا بعدهم كمان سوون أنا أول حاجة أنا أخسرنا لما صليوا أنت فرق راوهن فراي وامن ويثاتن أنتي أكل عالم ظل فرد فرق صواتن እግዚአብሔር ከባርኮ ምን ከብዘሆም በዘገለ ተፋት ከፍሬውን አናው ኃጢአትና ክሰሪልና ጸልዩ ክርስቶስ አምላክና ምሕረትን ፍቅርን ክበና
ልብ ገዛት ደያኑን ኩሉ ሰዓም ሰናይ ነገር ገራሕራልና ንዓና እውን ሓጢአትና ኣሰሪልና ንጸልዩ መፍቀሬት እግዚአብሔር ሃገርና ኤርትራ ሰላም ሁባን ንኩሎም ሰበ ስልጣን ሰናይ ነገር ክሕስቦውን ሓጢአትና ክሰሪልና ንጸልዩ بغنعت ሃይማኖት ዝዓረፉ ኣቦታትና ንዴታትና ኣሕዋትና ካብቶም ቀዳሞት ቅዱሳን ኣቦታትና ጳጳሳትን ኣቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ኣቦታትና ቀሳውስትን ኣሕዋትና ዲያቆናትን ኣቦታትና ህዝባውያንን ካብ ማሕበር ክርስቲያን ዘዕረፉ ኩሎም እግዚአብሔር ነፍሶም ክዕርፍን ክምሕሮምን ንዓና እውን ሓጢአትና ክሰሪልና ንጸልዩ انتي حدثت عملت هزبنا እግዚአብሔር ክባርኩም እንክሳብ መወዳእታ እስትንፋስ ንቕንዕቲ ሃይማኖት ከጽንዑን ንዓና እውን ሓጢአትና ክሰሪልና ንጸልዩ ሰላም ሓንቲ ቅድስቲ ብግባኤ ወርያት ዝቆመት ቤተ ክርስቲያን ምንቲ ብርሃን ህዝብን ምንቲ ዓለዋ ኩሉ ዓለምን ንዓና እውን ሓጢአትና ክሰሪልና ንጸልዩ ወትን ንብረቱን ብፁዕን ቅዱስ ርዕሰ ሊቃነ ጳጳሳት ኣባ ቄርሎስን ጳጳስና ኣባ ኤልያስን ብሂወት ሓሊል ነዊሕ ዘመን ኣብ መንበር ስብከቶም ከጽንዖም ንዓና እውን ሓጢአትና ክሰሪልና ንጸልዩ እዚ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚአብሔር ክሕልዎምን ብሰላም ከፈጽሞም ንዓና እውን ሓጢአትና ክሰሪልና ንጸልዩ እቶም ናብ ቅድስት ቤተ ክርስቲያን ካብ ሰብን እንስሳን መባእ ዘቕርቡን እግዚአብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢአትና ክሰሪልና ንጸልዩ ኩሎም እቶም ንቤተ ክርስቲያን ሰናይ ሓሳባት ዝሓስቡ ሰባትን እቶም ኣብ ኩሉ ቦታ ንቁኑዕ ነገር ዝጻምውን ቅኑዕ ሃይማኖት ዘለዎምን እግዚአብሔር ክባርኾምን ዓስቦም ክህቦምን እቲ ምሕረቱ ኣብኣቶም ከንብርን ንዓና እውን ሓጢአትና ክሰሪልና ንጸልዩ ነቶም ብቁርባንን ብዕጣንን ብዘይትን ብኣቑሑ ቤተ መቅደስን ዝሓልዩን ዝንበቡ መጻሕፍቲ ዝህቡን እግዚአብሔር ኣብቲ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎምን ንዓና እውን ሓጢአትና ክሰሪልና ንጸልዩ ምእንቲ እቶም ዓበይቲ ኣቦታትና ሊቃውንቲ ቤተ ክርስቲያንን ዘክሩና ዝበሉናን ክንዝክሮም ዝኣዘዙናን ንነፍሶት ከበብ ብስሞም እግዚአብሔር ክባርኾምን ኣብ ቅድሚኻ ማሕደርቲ ፍቕሪ ክቦምን ንዓና እውን ሓጢአትና ክሰሪልና ንጸልዩ እምቲ ድኻታትን መሳኺንን መበለታትን ዘኽታማትን ጭኑቓትን ዘርኢ ዝዘርኡ ሓረስቶትን ዝሸጡን ዝሻየጡን ኣብ ኩሉ ቦታ ዘለዉ ጭኑቓት ሰባትን እግዚአብሔር ክምሕሮምን ይቕረ ክብለለውን ንዓና እውን ሓጢአትና ክሰሪልና ንጸልዩ እቶም ኣብ ቤት ማእሰርቲ ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮቦ ዘለውን ብማእሰርቲ ሰይጣናት ዝተኣስሩን እግዚአብሔር ካብ ኩሉ ከድሕኖምን ክምሕሮም ንዓና እውን ሓጢአትና ክሰሪልና ንጸልዩ ኩሎም እቶም ነፍሶም ምሕረት ምእንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚአብሔር ኣምላኽና ክረኽቡ ንዓና እውን ሓጢአትና ክሰሪልና ንጸልዩ ናይዚ ዓመት እዚ ርደት ዝናማትን ምምላእ ማያት ባሕርን ኣፍላጋትን ክርስቶስ ኣምላኽና ብሓቂ ክባርኾምን ክሳብ ደረቶም ክመልኦምን ንገጽ ምድሪ ከዓ ብልምላሜ ክሕጉሳን ንኹሉ ፍጡር ብረድኤት ከጽንዖን ንኹሉ እንስሳ ህይወት ክህቦን ንዓና እውን ሓጢአትና ክሰሪልና ንጸልዩ እቶም ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚአብሔር ብሰናይ ነገር ክዝክሮምን ክምሕሮምን ንዓና እውን ሓጢአትና ክሰሪልና ንጸልዩ እንቲ ነዛ ሰሙን እዚኣ እግዚአብሔር ብሰላም ከፈጽማን ፈተና ጥላእ ከርሕቐልናን ነፍሳትና ከድሕንን ምሕረት ክበልናን ንዓና እውን ሓጢአትና ክሰሪልና ንጸልዩ
እግዚአብሔር አምላክና ምን ትግረራልናን ክምሕረናን ጸሎትናን ልመናናን ክቅበለልናን ነዛ ሰሙን እዚኣ ቃብ ሰላም ክፈጽመናን بفصم حاجة سندس أندرانة سايو خرينا نانا ونحاجاتنا خسرنا تليو እግዚአብሔር አምላክና ምን ትግረራልናን ክምሕረናን ጸሎትናን ልመናናን ክቅበለልናን ነዛ ሰሙን እዚኣ ቃብ ሰላም ክፈጽመናን بفصم حاجة سندس أندرانة سايو خرينا نانا ونحاجاتنا خسرنا تليو እግዚአብሔር አምላክና ምን ትግረራልናን ክምሕረናን ጸሎትናን ልመናናን ክቅበለልናን ነዛ ሰሙን እዚኣ ቃብ ሰላም ክፈጽመናን بفصم حاجة دستان برانة سايو خرينا نعنا ونحاجاتنا خحقلنا صليو كريستوس አምላክና ዘአመፃው አመበልኪያን በማማዲው ኢየሱስ
Christos nae ሰላም ለእጅ ማርያም ውድስት አበ ኩሉ ፍጥረት ታቦተ አንቲ ዘሙሴ ጽላት ሕግ ወዘስርዓት ሰላም ለእጅ ጀለንጎላ ቀይ ዘምድረ ቆላ ማርያም ዘመነ ተብላ ተደንጉሎ ስጋ ወነፍስ ለባቲት ሆነ አመኔ ወለጅ ሕፃነ ይረስሐ ወኢማሰነ ሰላም እሞ በልዮ በእንዲአየ ለፍሬ ከርስ ጅብኖዲ ላዕሌሁ ምሕረተ ኢታጎንድ እማህፀነ ከብእሲ አባዲ በዛነሱ ነፍስየ ሰላም በልዮ በእንዲአየ ለፍሬ ጅብኖዲ ላዕሌሁ ኢታጎ
እማይዘነ ገብርኤል አባቴ ብዛነሱ ነፍሴ በቲ ሰላም በልዮ በእንቲአየ ለብሬከ ዝጅብኖዲም ላዕሌሁ ምሕረተ ኢታጎድድ እማይዘነ ከብእሲ አባዲ ከዛ ነፍሱ ነፍሴ እብሪ ሰላም ለኪ ለአብርሃም አብ ቀዳሚ ላስተራይቆ ክርስቶስ ጊዜ ቀድር ዳይተጸድስ ተሰቀልከ ከመ ይውስ ስብሐት አዘናርያ እምከ ነጺረከ ለዘታፈቅሮ ሐዋርያት ሳምራዊት ብእሲት ከመድራጽም ኩሎ ነገረ ትስብእት እንተ አንተ ማየ ሕይወት ስብሐት ለከ እግዚኦ ለደቂቀ ዛቲ ዳብሔር በመስቀልከ መግረየ ጸር እምድቅ ወንጋኔነ ቃትር ወይም ኩሉ ዘይመጽእ ግብረ ስብሐት ስብሐት ለክሙ ስሉስ ቅዱስ እርያነ አካል ወገጽ ላስተርአይክሙ እንብለ ሕጸት ገጃቀት በታሕተ ስብሐት ለክሙ ሰገደ አብርሃም በልሱ አበ ገብርክሙ ዘትገይሱ አጋዝየ ዘትሴለሱ በላዕለ ማርያም ድንግል ሥላሴ ለክሙ ተረክበን በዮርዳኖስ ቅድመ ወታቦር ካዕበ ወእንጀሊከ ስብሐት ለከ ለቤተ ክርስቲያን ሥላሴ አንጽሐ አንትሙ ሱራፌልኒ በቅዳሴሆሙ የእምሩ ግጻዌክሙ ስብሐት
ባርኮሙ ኤልያስ ወሙሴ ክብሮ በውዳሴ ስብሐት አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበከ ያረከስክም ስመዚአክሙ በኩሉ ሰዓት ይስማዕ እማሁየ ወይደነግጽ ሞተ ስብሐት ስመዚአክሙ በኩሉ ሰዓት ይስማዕ እማሁየ ወይደንግጽ ሞተ ስብሐት ወወልድ ወመንፈስ ቅዱስ ለዝክርክሙ ሕይወት ሶበከ ያረከስትም ስመዚአክሙ በኩሉ ሰዓት ይስማዕ እማሁየ ወይደነግጽ ሞተ ስብሐት ስብሐት ለእግዚአብሔር ኪያነ ዘፈጠረ ስብሐት ለማርያም እመ አምላክ እግዝእትነ ወመድኃኒት ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወልነ ነዋ በግዑ ለእግዚአብሔር ዘይሐትት ኃጢአተ ዓለም እነሆ ኃጢአት ዓለም ዘርፈን ገንሸን መድኃኔ ዓለም ክርስቶስ እግዚአብሔር ምንታና መከራ መስቀል ዝፀረ ብክቡር ደሙን ብምዕወይ ዝኾነ መስቀሉን ካብ ሰይጣን አናገፈና ካብ አርዖት ኃጢአት ድማ ሓራውጣና ኣብ ጎይታና ድኻምና ጸሎትናን ተቐበለልና ንሓይሊ ጸላኢና ሰይጣን ኣብ ትሕቲ እግርና ቀጥቅጦ ነቲ ዘሐንኩለና ናይ ክፍኣት መፃወዲኡ ተኸልና ነዛ ሰሙን እዚኣ ድማ ብድሓንን ብሰላምን ኣፈፅመና ቅድስቲ ብርሃነ ትንሣኤኻ ሓጎስን ደስታን እርየና እዚ ብጸሎትን ምሕፀንታት ቅድስቲ ድንግል ማርያምን ብጸሎት ኩሎም ቅዱሳን ሰማዕታትን ተቐቢሉ ይፈፅመና እንበለደዌ ወሕማም እንበለጻሮ ደካም አመከመዮም ያብጣኒ ያብጡኩም በፍስሐ ወሰላም 10 ተቅዳም ሰማይ 40 ሓደን ከላላ ይሰልም الله أجمل
جد حيش واحد كيف يساعد
خير من سكاي سكف سمي سكف ساعات فين شيء عن صنع በስመ አብ ወወልድ ወመንፈስ ቅዱስ አሐዱ አምላክ በክርስቶስ ክርስቲያን በወልድ ውሉዳን ሰሞን ስድራ እግዚአብሔር ከመይ ጸኒሖም ከመይ ወይልኩም ስም ናይቱ ለባህሪ ዝኾነ እግዚአብሔር አምላኽና ከወጽናፈ ዓለምና አጽናፈ ዓለም ዝኸበረን ዝተመስገነን ይሁን እምበር ሎሚ ረቡዕ ኩላና ከም ንፈልጦ ዓመት ሙሉእውን ከም ነኽብሮ ኣብዚ ዕለት እዚ ፈሪሳውያን ጸሓፍትን ፈሪሳውያንን ጎይታ መድሓኒና ኢየሱስ ክርስቶስ ንኽሰቕልዎ ዝተሰማምዑሉ ዕለት እዩ ቅድሚኡ እውን ይሓስቡ ነይሮም እዮም ከመይ ገይሮም ከም ዘትሕዝዎ ዝሓስቡ ነይሮም እዮም ግን እቲ ምኽሮም ክሰምረሎም ዘይከኣለ ምኽንያት እንታይ ነይሩ እንተኢልና መጀመርያ ንጎይታ መድሓኒና ኢየሱስ ክርስቶስ ብዙሕ ህዝቢ ይስዕቦ ስለ ዝነበረ ብቐድሪ ክሕዝዎ ኣይክእሉን እዮም ነይሮም ክሕዝሞ ዋላ እንተፈተኑ እቶም ህዝቢ እውን ኣንፃር ኮይኖም ክቃለሱና እዮም ኢሎም ስለ ዝሓሰቡ ነዚ ክገብርዎ ኣይከኣሉን ከምቲ ማለት ደንበብናዮ እውን ሰብ ኣብ ዘይብሉ ወይ ድማ ብሌሊት ድዩ ወይ ኣብ ፅሙው ዝበለ ቦታ ኢና ክንሕዞ ንኽእል ኢሎም ከም ዝተማኸሩ ከም ዝወድሎም መዓንቲ ድማ ነዚ ምኽሮም ደስምረሎም ነገር ረኺቦም ማለት እዩ እሱ ድማ መን እዩ እቲ ይሁዳ ኣስቆሮታዊ
ድባል ካብቶም ሐዋርያት 12 ይሁዳ ዝብል ስም ጽውዕ ዝነበሩ ክልተ ሐዋርያት ሓደ ይሁዳ ሐዋርያ او ለግዚእነ ዝበሃል ሐዋርያ ኣሎ መልእኽቲ ሓንቲ መልእኽቲ ዝጽሓፈ ማለት እዩ እዚ ግና ይሁዳ አስቆሮታዊ ዝበሃል እዚ ይሁዳ አስቆሮታዊ እዚ ካብ መጀመሪኡ ምስ እግዚአብሔር አምላኩ ምስ ጎይታ መድሓኒትና ኢየሱስ ክርስቶስ ዋላ ይነብር እንተነበረ ግን ንእግዚአብሔር አምላክ ሙሉ ልቡ በመልኡ ሕልንኡ አይሰዓቦን ከምቲ መጽሐፍ ቅዱስ ወንተ ተጠቂስልና ዘሎ ገንዘብ ወይ ድማ ንብረት ዝዓለም እዚያን ሱር ኩሉ ኃጢአት ኢና ኩሉ ኃጢአት ሱር ይኸብ ዝተባሃለ ንይሁዳ አስቆሮታዊ ድማ መጀመሪያ ዘዕንቀፎ ነገር እንታይ እንተይልና ገንዘብ እዩ ማለት እዩ ብገንዘብ ንጎይታ መድሓኒትና ኢየሱስ ክርስቶስ ጎይታ መድሓኒትና ኢየሱስ ክርስቶስ ብዙሕ ሃብቲ ሂቦ ነይሩ ኢና ዝሰብ እዚ ልዕሊ ኩሉ እቲ ናይ ክህነት ሃብቲ ሂቦ ነይሩ እሱ ኸይዱ ናብቶም አይሁዳውያን ፈሪሳውያን አይሁዳውያን ጸሐፍትን ፈሪሳውያንን ናኦም ከይዱ ንጎይታ ንኢየሱስ ክትሕዘልኩም ስኒ እንታይ ትህቡን ኢልዎም ከም ዝኸደ ኣብቲ ታሪክ ተጻሒፍልና ኣሎ ወንጌል ሉቃስ ንኣብነት ምዕራፍ 22 ተጻሒፍልና ኣሎ ወንጌል ማርቆስ ኣሎ ወንጌል ዮሐንስ ኣሎ ማቴዎስ ኣሎ ኣብ ኩሎም ወንጌላውያን ጽሒፎምና ኣሎ ኣብዚ ወንጌል ሉቃስ ሎምን ዝተነበልና ምዕራፍ 22 እንታይ ድብል ሽዑ ሰይጣን ናብቲ አስቆሮታዊ ዝበሃል ይሁዳ ኣተወ ንሱ ሓደ ካብቶም 12 ነበረ ካብቶም 12 እግዚአብሔር አምላክ ጎይታ መድሓኒትና ኢየሱስ ዝመረጾም ማለት ከይዱ ከዓ ከመይ ገይሩ ከም ዘትሕዞም ስቶም ሊቃነ ካህናትን ኣሕለቁን ሓለውት ቤት መቅደስ ተዘራረበ ንሳቶም ተሓጎሱ ገንዘብ ክህብዎ ከዓ ተዋዓዕልዎ ይብለና ማለት እዩ ስለዚ እሶም እቲ ምኽሮም ዝነበረ ጎይታ መድሓኒትና ኢየሱስ መሓዚብ ሕጂ ድማ በዚ ሰብ እዚ ድማ ሰሚሩሎም ማለት እዩ በዚ ሰብ እዚ ሰሚሩሎም ስለዚ እግዚአብሔር አምላክ ጎይታ መድሓኒትና ኢየሱስ ክርስቶስ ንይሁዳ ከየስተማሰል እንዳበለ ብዙሕ ነገር ገብረሉ ነይሩ ብዙሕ ግዜ ሕልዎ ነይሩ ንኣብነት ብትርጓሜ ኣቦታትና ከም ዝምሁሩና ናይ ቃና ዘገሊላ ወንጌል ዮሐንስ ምዕራፍ 2 ተጻሒፉ ዘሎ ግዜ ኣይበፅሐን ዝበሎ ሓደ ካብቲ ምክንያት ይሁዳ ስለ ዘይነበረ ይብሉና ኣቦታትና ሓደ ምክንያት ማለት ካልእ እውን ኣብ ብዙሕ ቦታት ንኣብነት ኣብ ደብረ ታቦር ናይቶም ናይ ምስጢር ሐዋርያት ዝበሃሉ ንሐዋርያ ቅዱስ ጴጥሮስ ዮሐንስን ያዕቆብን ሒዞም ናብ ደብረ ታቦር ክድይብ ከሎ ነቶም ካልኦት ሐዋርያት ኣብ ታሕቲ ንምንታይ ገደፎም ኢሎም ኣቦታትና ትርጓሜ ክምሁሩና ከለዉ ድሓረይ እዚ ስለ ዝገበረኒ ኣነ ዘተሓስብዎ ኢሉ ምክንያት ንኸይረክብ ይሁዳ እግዚአብሔር አምላክ ጎይታ መድሓኒትና ኢየሱስ ኣቀዲሙ ይፈልጥ ነይሩ ብዛዕባኡ ግን እቲ ውሳነ ንመን ሂቦ ይኩሉ ግዜ ንዕኡ የጠንቅቆይ ነይሩ ኣቀዲሙ እውን እንታይ ኢልዎ ነይሩ ንይሁዳ ወዲ ሰብሲ ከም ዝተሰርዓሉ ክኸይድ እዩ እቲ ንዑ ደትሕዞ ግና እንተዘይውለድ ምስ ሓሾ ነይሩ እስካዕ ምባል ኣጠቂቕዎ ነይሩ ኣቀዲሙ ማለት ይሁዳ ግን ነዚ መጠንቀቕታ ኩሉ ክሰማዕ ኣይከኣለን እቲ ዝሕዝን ነገር እቲ ንዋይ ወይ ድማ እቲ ገንዘብ ንልቡ ደፊንዎ እዩ እዚ ኩሉ ልዕሊ 3 ዓመት ዝኣክል ምስ ጎይታ መድሓኒትና ኢየሱስ ክርስቶስ ኣብ ዝሓደሮ ዝሓድር ኣብ ዝወዓሎ ዝውዕል ዝነበረ ኩሉ ተኣምራታቱ ኩሉ ግብሩ ኩሉ ትምህርቱ ተማሂሩ ክንሱ ግን እንታይ ኮይኑ ተረኺቡ መጨረሻ እንታይ ኢልና ንኩሉ ነገር ኣፍሪስዎ እዩ ማለት ካብ እግዚአብሔር አምላኩ ረሒቁ ንጎይታ መድሓኒትና አምላኩን ጎይትኡ ንኸትሕዞ ድማ በዚ ዕለት እዚ ምስ ኣይዎ ተሰማዕ እቲ ዘገርም ነገር ኣብዚ ዕለት እዚ ከምዚ ትማል እውን ዘንበብናዮ እታ ዘማዊት ሰበይቲ ዝነበረት ኣብ ቤት ስምዖን ከይዳ እንታይ ጌራ ኣብ ቤት ስምዖን ከይዳ ብገንዘባ እንታይ ጌራ ብገንዘባ ፅድቂ ዓዲጋ ሽሕኳ ብዓብዪ ትልቦናኣ ናብ እግዚአብሔር አምላክ እንተመፀ ኣብ ርእሲኡ ከዓ ብገንዘባ ጌራ ፅድቂ ዓዲጋ ከምቲ ኣብ ወንጌል እንታይ ተጻሒፍልና ኣሎ ምስለኩም ብገንዘብ ዓመፃ ስኒ ኣብ ሰማይ እንታይ ግበሩ ዕሩኽ ግበሩ ዝብል ቃል ቅዱስ መጽሓፍ ኣለና ስለዚ እዛ ሰበይቲ እዚኣ እዛ ዘማዊት ዝነበረ ሰበይቲ እግዚአብሔር አምላክ ድሓረይ ዘንፅኻ ሰበይቲ ብገንዘባ ጌራ ፅድቂ ዓዲጋ በንፃሩ ድማ ብገንዘብ ይሁዳ ተኽኸውን ንሪኦ ኣለና ማለት እዩ ብገንዘብ ነታ ዝነበረቶ በረኸት ሕዲግዎ ኣጥፊእዋ ማለት እዩ ኣብ ክንዲ እሱ ንህዝቢ ከምዚ ሕጂ ቦታትና ካህናት ዝህብዎ እንታይ ክገብር እንዳበለ
ክልመን ዝግብኦ ንሰብ ክልምኒና ከይዱ ክልምኒና ንሪኦ ማለት ከመይ እንተበልና ኣብዚ እዋን እዚ እግዚአብሔር አምላክ ብዝሃቦም ጸጋ ካህናት አቦታትና እንታይ ክገብር ዝብሎም ሰብ ብዙሕ ይብዞም ሓደ ክልተ ሰብ ኣይኮነን ብዙሕ ሰብ እዩ እንታይ ክገብር ዝብሎም እንታይ ስለ ዘለዎም ምስኦም ማለት እዩ ስልጣን ነዚ ሰብ እዚ ድማ ስልጣን ተዋሂቦ ነይሩ ይሁዳ አስቆሮታዊ ልክዕ ከም ኣሕዋቱ ከም ሃዋርያት ኣብ ምድሪ ዝበታሕኻዮ ኣብ ሰማይ ፍቱሕ ይኹን ዝብል ዓብ ስልጣን ተዋሂቦ ነይሩ ኣብ ምድሪ ዝኣሰርካዮ ድማ ኣብ ሰማይ እሱር ኩን እሱር ክኸውን እዩ ዝብል ስልጣን ተቀቢሉ ነይሩ ነዚ ፀጉኡ ግና ንዕቅዎ ሃዋርያ ቅዱስ ጳውሎስ ጢሞቴዎስ ኣብ ዝለኣኾ መልእኽቱ ኣብ ቀዳማይ ጢሞቴዎስ እንተንቢብና እንታይ እዩ ኢታስስ ጸጋኡ ዘተውህበከ እቲ ጸጋ ዝተዋሃበካ ብምንባር ኢድን ብምውራድ መንፈስ ቅዱስን ዝተዋሃበካ ጸጋ ካባኻ እንታይ ኣይትግበሮ ኢልዎ ጢሞቴዎስ ወዱ ካባኻ ኣይትእለዮ ኣይትንዓቆ ኢልዎ ይሁዳ ኣብዚ ነገር እዚ ከም ንሪኦ ግና ይሁዳ ብሓቂ ነቲ ጸጋ ተዋሂቦ ነበረ እግዚአብሔር አምላክ ይህቦ ዝነበረ ንዕኡ ኣብ ማሕበር ኣይሁድ ኣትዩ ማለት እዩ ንዕኡ መጀመርያ ኣይተጠቀመን ብዓብዩ ንዕኡ ኣይተጠቀመን ነቶም ካልኦት ድማ መዕንቀፊ ኮይኑ ማለት እዩ መዕንቀፊ ኮይኑ ብሓቂ ካብዚ ነገር ዝሰውረና እግዚአብሔር አምላክ እንዳተመላለስና እንዳመፀና ቤተ ክርስቲያን ካብዚ ዕንቅፋት እዚ ካብዚ ዝኣመሰለ ዕንቅፋት እዚ እግዚአብሔር አምላክ ይሰውረና ስለዚ ክልተ ነገር ንርኢ ኣለና ማለት እታ ዘማዊት ብገንዘባ ህይወት ክትዕድግ እሱ ድማ ብገንዘቡ ህይወቱ ከጥፍእ ንርኢ ኣለና ስለዚ ብገንዘብና ብንብረትና በቲ ኣብ ዓለም ኣለና እንብሎ ነገር ዝኾነ ነገር ክንገብር ኣብ ኢድና ኩሉ ግዜ እግዚአብሔር አምላክ ይሁዳ ንህለን ዶ ዝቐረበ ይሁዳ ዝነበረ ኣገዲድና ዓፅደቕ ኣይበሎን እንታይ ላይ ምርጫ ሂቦ ኩሉ ነገር ኣርኢዎ ንሰለስተ ዓመት ዝኣክል ልዕሊኡ ልክዕ ከም ሃዋርያት ማለት እዩ ኣብ ውሽጢ ኣብ ውሻጠ ኮይነ ኣብ ሕልፍኝ ኮይነ ኣብ ውሻጠ ኮይነ ዝነገርኩኹም ነገር ኣብ ቅርዓት ወፂኹም ንገርዎ ከም ዝበሎም ድሓሪ ማለት እዩ ኣብ ውሽጢ ኮይኑ ኩሎም ምስጢር ዝነገሮም ዝነበረ ንፈልጥ ኢና ማለት እዩ ኣብነት ናይ ደብረ ዘይት እንተርኢናዮ ኣብ ቤተ መቅደስ ኮይኑ ዝመሃሮ ድሓሪ ፍልይ ኢሎም ኣብ ደብረ ዘይት ኮይኖም እንታይ ኢሎም ማለት እዩ እዚ ምልክት ምጽኣሱ ከመይ ኢሉ ብሕት ኢሎም እዩ ዝብለና ብሕት ኢሉ ንሃዋርያት እንታይ ገብሮም ነይሩ እግዚአብሔር አምላክ ይምሮም ነይሩ ነዚ ሰለስተ ዓመት ልዕሊ ሰለስተ ዓመት ዝኣክል ግዜ ይምሮም ነይሩ ሃዋርያት ግን ነዚ ነገር እዚ ኣይተጠቀመሎም ብሓቂ ዘሕዝን ነገር እዩ ስለዚ ንሕና ኣብዚ ንመሃረሉ ድማ ጸጋና ተተዋሂባትና ዘላ ንእሽተይ ከይመስለና ነፍሲ ወከፍ ሰብ እቲ ጸጋ ተዋሂቦ ዘሎ ንእሽተይ ከይመስሎ ዓብዩ እግዚአብሔር በብዓቅምና ገይሩ ኩላትና ይብልና ንዓዓ ከነጥፋ ይብልና ክንዕቃ ይብልና ከምቲ ጢሞቴዎስ ዝበሎ ኣይትንዓቃ ነዛ ጸጋ ተዋሂባትካ ዘላ ከይትንዕቃ ዝተባሃሎ ዝበሎ ሕጂ ቤተ ክርስቲያንና ትምህረና ነገር እንተሃልዩ ድማ ኣብዛ ሰዓት እዚኣ ማለት እዩ እሞ ነዚ ክንገብር እግዚአብሔር አምላክ ቅዱስ መንፈሱ ይለኣኸልና ብሓቂ ኣብዚ ከም እንሪኦ እቶም ሊቃነ ካህናትን እቶም ኣሕልቑን ከም ተወዓዕልዎ ይሁዳ ድማ ከምኡ ከም ዝተሰማምዑ ብገንዘብ ከም ዝተሰማምዑ ልክዕ ኣብቲ ዘመን እቲ እንታይ ነይሩ እዩ ሰብ ሽየጥ ነይሩ እዩ ጊላ ኣብቲ ዘመን እቲ ኣይኮነን ቅድሚ 200 ዓመት ገለ ኣብዛ ዓዲ እውን ኣብዚ ኣሜሪካዊ ሰብ ሽየጥ ነይሩ ደይሽየጥ ነይሩ ብባርያ ኮይኑ ፀሊም እንተኮይኑ ባርያ ኮይኑ ከም ብገንዘብ ይሽየጥ ነይሩ ኣብቲ ዘመን እቲ ድማ ልክዕ ንጎይታ መድሓኒናን ኢየሱስ ክርስቶስ ድማ ብኸምኡ እዩ ሸይጥዎ ማለት እዩ ሸይጥዎ እዚ ግን ትንቢት ንክፍፀም እዩ ከምቲ በዓሉ ጎይታ መድሓኒና ኢየሱስ ዝበሎ ትንቢት ንክፍፀም እዩ ማለት ልክዕ ይሁዳ ከም ዝሸጦ ኣብዚ ንርኢ ኣለና ኣብዚ ናይ ሎም መዓልቲ ማለት እዩ ካልእ እውን ወንጌል ዝተነበበልና ናይቶም እቲ ሓንቲ ዘማዊት ዝነበረት እሞ መፅኦም ኣይሁዳውያን ናይ ነግ ዝተነበበልና ማለት እዩ ኣይሁዳውያን መፅኦም እዚኣ ክዝሙ ረኺብና እያ ኢሎም ክፍትንዎን ጎይታ መድሓኒና ኢየሱስ ክርስቶስ ከም ዝመፁ እሱ ድማ ጎይታና ኣምላኽ መድሓኒና ኢየሱስ ክርስቶስ ድማ እንታይ ከም ዝበሎም ንርኢ ማለት እዩ እምበኣር እቲ ሓጢኣት ዘይብሉ ንዓ እንታይ ግበራ ኢልዎም ማለት እዩ
ንዓ ይውገራ ወይ ድማ እምኒ ደርብ የላ ጎይታ መድሓኒትና ኢየሱስ ካብ ኩሉ ከኣለ ስለ ዝኾነ እንታይ ገይርዎም ማለት እዩ ኣብ ትርጓሜ ከም እንመሃሮ ኣብ ምድሪ እሱ ኣብ ምድሪ ይፅሕፍ ኣሎ ነፍሲ ወከፍ ሰብ ግን እቶም ኣይሁዳውያን ሓደ ንብፃዩ ክጥምቶ ከሎ ኣነ ንኣብነት ንዝኾነ ንዲያቆን ክጥምቶ ከለኹ ኣብ ግንባሩ እንታይ ተፃሒፉ ዝፀንሕ እቲ ናይ ኩስቶ ሓጢኣቱ ከምዚ ይብል ንዓይ ኣብ ግንባረይ ድማ ናቱ ናይ ኩስቶ ሓጢኣቱ ከምዚ እዩ ዝብል ነነፍሲ ወከፎም ናይ ኩላቶም ሓጢኣት እግዚኣብሔር ኣምላክ ዘርዚሩሎም ማለት እዩ ምዘርዘረሎም ኩሎም ሃዲሞም ኮይኖም በቲ ሓጢኣቶም ሓፊሮም ነታ ሰበይቲ እቲ ኣኽወግርዋ ክቐትልዋ ኣይከኣሉን ማለት እቲ ናቶም ሓጢኣት ስኒ ካብ ናታ ዝገደደ ኮይኑ ስለ ዝፀንሐ ዓመፅቲ ስለ ዝነበሩ ልክዕ ከምዚ ኸማና ንሕና ኣብዚ ምድሪ ክንመላለስ ከለና ብዙሕ ሓጢኣት ንገብር ኢና ማለት እዩ ስለዚ እዚ እንታይ ዘመልክተና እንታይ ኢልና ንሓደ ሰብ ንኸይንፈርድ ንሓደ ሰብ በቲ እንታይ ኢልና ኣሎ ወንጌል ተፃሒፍልና ዘሎ እንታይ ኢልና ኣሎ ብዝሰፈርኩሞ መስፈርቲ ክስፈረልኩም እሞ ንሓደ እንታይ ከይትገብሩ ማለት እዩ ከይትፈርዱ ተባሂልና ኣለና ብዝሰፈርኩሞ መስፈርቲ ንሓደ ሰብ እዚ ሰራቂ እንተልካ እቲ ናትካ ዋላ ወዲ 10 ዓመት ኮላካ ዝሰረቕካዮ እግዚኣብሔር ኣምላክ ኣምፅኡ ኣብ ሚዛን ክቐመጦ እዩ ተቐደም ዝተረስዐ ሓጢኣትካ ኢልካ ትሓስቦ ማለት ዋላ ሕጂ ትገብሮ ዘለካ እውን ድሕሪ 10 ዓመት እግዚኣብሔር ኣምላክ በቲ ዝሰፈርካዮ ማለት በቲ ዝሰፈርካዮ ሰራቂ ክትብሎ ከለካ ንሓደ ወይ ሓሳዊ ክትብሎ ከለካ ዘማዊ ክትብሎ ከለካ እቲ ናትካ ዝሙት እቲ ናትካ ሰርቂ እቲ ናትካ ሓሶት እቲ ናትካ ምትላል እቲ ናትካ ንሓውካ ምሕሳብ ኩሉ ኣብ ቅድሚ እግዚኣብሔር ብሉፅ እዩ ንእግዚኣብሔር ኣምላክ ዝሕብኦ ነገር ኣሎ የለን ልክዕ ከምዞም ነዞም ሰባት እዚኦም ኣብ ገግ ግንባሮም ዝፅሓፈሎም እግዚኣብሔር ኣምላክ ንዓና ድማ ብገግ ግንባርና ስጡሕ እዩ ኣብ ቅድሚ እግዚኣብሔር ስለዚ ክንጥንቀቕ ከም ዝግባአና ንሓደ እኳ ክንፈርድ ከም ዘይንኽእል ኣለና ቤተክርስትያን ብምምፃና ጥራሕ ነቲ ብደገ ዘሎ ክንፈርድ ኣይንኽእልና ንኽእል ኢና ትፍርዲን እግዚኣብሔር ኣንሕና ክንገብሮ ዝግባአና እንታይ ወንጌል ነንብበሉ ዋ ዘማዊ እንተረኣና ዋላ ብፍፁም ዋላ ዘማዊ ኢልና እንተሓሰብና እውን ወንጌል እኮ ከምዚ እዩ ዝብል እግዚኣብሔር ኣምላክ ከምዚ እዩ ዝብል ተመለሱ እዩ ዝብል ከምዚ እንተጌርካ ከምዚ ፍርድሎ እቲ ዝፈርድ እግዚኣብሔር ኣምላክ ኣነ ፍርደካ ኣይክእልኒ እግዚኣብሔር ኣምላክ ግና ከምዚ ኢሉ እዩ ዝዛረብ ዘሎ ብነቢያት ብቅዱሳኑ ብመፅሓፍቲ ገይሩ ቤተክርስትያን ድማ ከምዚ እያ ትብል እንዳበልና ኢና ክንምህር ዝግባአና እምበር ንሓደ እኳ ክንዘልፍ ስልጣን ኣይተዋሃበና ንሓደ እኳ ከምዚ ኢኻ ክንብል ስልጣን ኣይተዋሃበናን እሞ ነዚ ከነስተውዕል እግዚኣብሔር ኣምላክ ፀጉኡ የብዝሓልና ንዓይንድኹም ሓወኹም ፅን ኢልኩም ስለሰማዕኹም እግዚኣብሔር ኣምላክ ኣብ ትገብሮ ፀሎት ፅን ኢሉ ይስማዕኹም ወስብሐት ለእግዚአብሔር ወላዲቱ ድንግል ወለመስቀሉ ክቡር አሜን። ውዳሴ ማርያም Sheepy.
ዳሴ ማርያም ንገማሉ አይተዛረ መጽሐፍ ሪኹን ንገም أبدأ حتى ذلك إلا مع الصلاة ዘመጻ
ስቶሙ አላ ጣዕሙ ዘእንበለ ከመ ፈጽሞሙ ይቤ በወንጌለ ሰላሙ አማኑኤል ስሙ ማርያም ኢየሱስ ክርስቶስ በሰማይ ከማሁ
ክርስቶስ ከኃይል ክብር ወዝዋዝ ኃይል ዘበሰማያት ይቀደስ ወይኩን ፈቃድከ በከመ በሰማይ ከማሁ ዘለለ ዕለትነ ሀበነ አበሳነ ወጌጋየ ተመነናኒነ
ዘበሰማያት ይትቀደስ ስምከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ ድግለነ አበሳነ ወጌጋየነ
ወስብሐት ለመኮንናኑ ይዳሉ ክብር ለመኮንናኑ ይደሉ ክብር ወስብሐት ለኢየሱስ ይዳሉ ክብር ለኢየሱስ ይደሉ ክብር ወስብሐት ክርስቶስ ይዳሉ ክብር ለክርስቶስ ይደሉ ክብር ወስብሐት ለሕማሙ ይዳሉ ክብር ወስብሐት ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለመኮንናኑ ይዳሉ ክብር ኢየሱስ ይደሉ ክብር ወስብሐት ለክርስቶስ ይዳሉ ክብር ለሕማሙ ይደሉ ክብር ወስብሐት ወዘሰማይ ጸሎተ ሃይማኖት ስላብሃመ ንድግም ጴንጤናዊ ሀመ ኦሪት ዘፍጥረት ምዕራፍ 24 ካብ ፍቕዲ 1 ክሳብ ፍቕዲ 9 ይስሐቅ ንርብቃ ከም ዝተመርዓዋ አብርሃም ዕድመ ዝጸገበ አረጊት ነበረ። እግዚአብሔር ድማ በሁሉ ባሪክዎ ነበረ። አብርሃም ከዓ
نتي عبي جزء بيتو عزاز كل جنزبو بتشها إتكاب تحتي سلفي أمبر كأوالد الأزوم أنا أما كلهم زنبر زرله كان أنا وين ودي سبيت ختم تعلو بإجزابه أملاك سماين أملاك مدن مح أمحلك عليه نوها جرين عليتين كهذا أن ودي ساك سبيتي أم تعلو بلو تي جزوها نالواش تاسبيتي نبزها جر كتمت أنت زي فتوتك نودخ أنا بتنسخ هذا كايا هجردو بقدك توزع يخبرو توزع يبلو أبراهام دمان ودي نبا هاي توزع تتنقى تي خبيت أبوين كاتاز ورد كل هجر زوج عني نزام مدزيان زكوا يلو استزار بننز محل لين نجزابير أملاك سماين السوم الأخو أكميها خدغيو كابو دمان ودي سبيت ختم صادو إخا تا سبيت مسخاح كمت انت زي فتوكنا انتس نودي دا نابو عيتو سردو انبر مسخاس خبزا محلا يزيا نتو إخا بلو تي جزو إدو عبتحتي سلوفو قويتو أبراهام أنبلا كم تزولو بيرو دما محلو ظهور كمعرف عسرة كفقد حدا كساب عسرة سلسلة كلهم حزب إسرائيل كأبت قدامي تورحي نام مدر بداتين أتو أبقاديس دمات صنحو مريم كأ أو موتت أبوهن تقبرت نت حزب زخون ماي عين برن شعوبتهم حزبي أبلعلي موسى أبلعلي أرون تلعلو نموسى كأ كمزي لهم تقايقوا اتين أحواتنا أبكدمي إجزيابير كموت خلو مويتنا انتن خون من مهابنا سلمنتاين عنا نهزبي إجزيابير نابزي مدربة دازي أمزاقهمنا نحنان كابتنان أبزي كنموت ديو نابزا كفت بوتا كتؤتونا إلكم ديهم كاب قبت زوجاهمنا اغلي كونا بلس كونا ويني كونا رومان كونا يبلان ززت مايون يبلان موسين أرون كا نتي حزب حديقهم ناب أف اتي إجزيابير زركبولو دمكان كدو بقوت أنت دفيهم دما سبدو كبر إجزيابير كا ترأيهم إجزيابير دمان موسين نتا بترو سدا نسخان حوها أرون كا نتي حزبي أكوو أكميهم دمان تخو حماي كوت أززوو نسخاون كابتخو حماي أوت علم نتهزبن نغفتهم من كا أستيهم بلو مسيد ما خابتي كمتي زعززو نتابتري خاب كن إجزاوير وسدا نسأرون كوين دما نتهزبي أبقنمي اتكوحي أكيبو أتوم علوانياتات اسكسمعو كابزخو حزدو ماي كنوت ألكمينا بلو مسيد ما إيدو العلو نتخوحي قبطرو خلتسح وقعو بزح مايك أوته اتهزبن كوتهم ستيو إجزاوير دمان مسيان نعرونم أبقدمي حزب إسرائيل نتو قدس حيلي كتخبرو زأكل أمنا سلازي وركم نزل حزب زي نافتا زهابكوهم مدري أيكتوهم إخوهم بلو إذا ما يقويقا يبهال أبود دك إسرائيل أبلع لي إجزاوير أبرمرمو إجزاوير دما قدس كم زخنا الأيام مصحف المثالي كاب معرف حدا كاب عسرته كساب 34 ودي حتان انت حوابلو خحراي ايتولم نساتهم مسانا نعا ادبينا نصنحمو سب نقتل ننصو سب بزي مخنيات مصاوديا غيرنا نبدا ايو تريسهم نابغدقات كم زوردو كم مقابر كينا بهوتهم كلو نحطهم كبور جنزب زبله كنركب
ንባይታና ከዓ በቲ ዝዘመትናዮ ክንምልኦ ኢና እሞ ንዓ ምሳና ኩን ዝዘመትናዮ ዘበለ ብሓደ ክንካፈሎ ኢና እንተ በሉኻ ወደየ ምስኦም ከምዚኣቶም ዝበሉ ሰባት ኣይትኺድ ካብኣቶም ርሓቕ ንሳቶም ክፉእ ንምግባር ይጎዩ ሰብ ንምቅታል ከዓ ቁልጡፋት እዮም ኩለን ኣዕዋፍ እናረኣያ መፈንጠራ መፃወቲ ኮንቱ እዩ እቶም ከምዚ ዝበሉ ሰባት መቅተሊኦም ዝኸውን መፈንጠራ ባዕላቶም የፃውቱ ከትሪ ንኸታሪ የጥፍኦ እቲ ብዓመት ዝነብር ሰብ ከዓ ብከምዚ ይጠፍእ ጠቢብ ኣብ ፅርግያታትን ኣደባባያታትን ድምፃ ዓው ኣቢላ ትፅውዕ ህዝቢ ኣብ ዘለዎ ጎደና ትፅውዕ ኣብ ሰብ ዝእከብሉ ኣፍ ደጌታት ከተማ ድማ ቃላት ትዛረብ ኣቱም ዓያሹ ክሳዕ መዓስ ከዕሽነት ክትፈትዉ ኢኹም መላገፅቲ ከዓ ክሳዕ መዓስ ላግፅባህ ክብለኩም እዩ ክሳዕ መዓስ ከደናቁር ፍልጠት ክፀልኡ እዮም ኣነ ክግስፀኩም ኩሉ ኸ ስምዑ ፅቡቅ ምኽሪ ክህበኩም እየ ፍልጠተይ ድማ ከካፍለኩም እየ ከፅዋዓኩም ኩሎም ምስማዕ ኣቢኹም ንመፅዋዕታይ ከዓ ሸለል በልኩምዎ ንኩሉ ምኽረይ ኣቢኹምዎ ንተግሳፀይ ከዓ ኣይተቐበልኩምዎን ኣነ እውን እቲ እትፈርህዎ ክመፅእ ከሎ እቲ እትፈርህዎ ከም ህበቡላ ክመፅእ መከራ ከም ሽምበባ ኮይኑ ክበፅሐኩም ፀበባን ጭንቀትን ክወርደኩም ከሎ ብመከራኹም ክስሕቕን ክባጨወልኩምን እየ ሽዑ ናባይ ክትምህለሉ ኢኹም ኣነ ግና ኣይክምልሰልኩምን እየ ኣንጊኹም ክደሊኒ ኢኹም ግናኸ ኣይክትረኽቡንን ኢኹም ፍልጠት ፀላኢኹም ንእግዚኣብሔር ከዓ ምእዛዝ ኣብኹምዎ ንምኽረይ ኣይፈተኹምዎን ንተግሳፀይ ከዓ ንዓቅኩምዎ ዝግባኣኩም ክትቅበሉ ኢኹም ፍረ ክፍኣትኩም ከዓ ክትረኽቡ ኢኹም ነቶም ዓያሹ ዕልወቶም ክቆትሎም ነቶም ደናቁር ከዓ ነቲ ሸለል ምባሎም ከጥፍኦም እዩ እቲ ዝሰምዓኒ ግና ብድሓን ክነብር እዩ ንክፉእ ከይፈርህ ከዓ ክሃድእ እዩ ትርጓሜ መሳልያተ ሰሎሞን ወልድየ ኢያሶቱከ እስከ ሀበየ እምኩሉ እኩይ ይብዬ መተርጉም ወበእንተሰ ቃሉ ወልድየ ኢያሶቱከ ሰብ ረሲአን ይተረጉም በእንተ ውእቱ ሰብ እለተሰናዓው በእንተ ቅትለተ ክርስቶስ እስመ አጽለመ ሰይጣን ልቦናቲሆም ወአብጽዓ ለአሌሆም ፈቃዳቲሆም ወቅናቶም እስከ ገብሩ ጀጋየ ወይረስዩ ዋስናየ ይቤ ወኢትፈቅድ እምኔሆም ለእማ አስተበቁኡከ ወይቤለከ ነአ ምስሌነ ተሳተፍ ደመ ወንድፍን ውስተ ምድር ብእሴ ጻድቀ በአመፃ ይደሉ ለብእሲ ልቡብ ለእማ አስተርአየ ለቱ ጻድቅ ኢትነትን ምኔሁ ለሃሲ ሲመታት ወኢትዔዝ ለፈቃዱ በዘይነኪያ ለነፍሱ ወኢይሃብሮሙ ለአብዳን ውስተ አብዶሙ ዳሙ እምከመ ቆመ ለአለ ጽድቅ ኢይጻእ እምኔሃ ኢይምኖ ወኢጽግሞ ኢየማኖ ወኢጸጋሞ ወሶበ ኮነ ነጪረ ዘመድኒ ዘውእቱ ጲላጦስ ሰው አመረ ጽድቀ በአሐቲ ሰዓት ኢናተቀ ልቡ ዳሙ ነስአ ማየ ወተሐጽበ እደዊሁ ወይቤ ንጹሕ አነ እምደሙ ለዝ ጻድቅ ወአንቱሙ ትረክቡ ዝግተ ወእፎ ችየ ከመ ይኩን ለምእመን ዘይርኢ ጽድቀ ከመ ይህበር ውስተ ኃጣው አካልኡ ወንሳእ እምዝክሮ ይተረጉም እስመ አይሁድ ይፈትሑ በእንቲአሁ
ዘበቀቲ ዘእንበለ ከመ ኢይትርፍ ሎቱ ዝክር ፍጹመ ወለእመሰ በውቀተ ለእመውእቶሙ ጸልእዎ ወጸለብዎ ለክርስቶስ ይሰፍ ዝክሩ ወየአምኑ በስሙ እምስራቀ ፀሐይ እስከ ምዕራቢሃ እምኢኮኑ ይገብሩ አላ ተሃዘቡ ለእመውእቶሙ ፈቱ ላዕሌሁ በሞት ይበጥል እንከሰ ዝክሩ ወቂሮቶ ብዝ ናስተጋብ አብያቲነ ወንብላ በርበሮ ወይትረጎም ሶበተማከሩ ሊቃነ ካህናት ወይቤሉ ናሁ ኩሉ ዓለም ተለዎ ድርሁ ወጠየቁ ከመ ይሃወር እምኔሆሙ ሲመቶሙ ይሃወር ናሁ ኩሉ ዓለም ተለዎ ድህሬሁ ወጠየቁ ከመ ይሃወር እምኔሆሙ ሲመቶሙ ወይቤሉ እምከመ ቀተኖ ናስተጋብ ኩሎ ጥሪቶ ዘውእቱ ትምህርት ዘኮኑ ህዝብ ይሰምዕዋ እምኔሁ በአስተሃውዞ ትከውን ለነ ዘውእቱ ስመተ ዚአሁ ትትከፈል ላዕሌነ ለእመ ገበርነ ፈቃድነ ቦቱ ወኮነ እንከሰ ዝንቱ እስመ ትምህርቶሙ በጠለ ወሲመቶሙ ተሃይደ ይቤ ኢትሁር ምስሌሆሙ አመረ ተዓቅቦ ለማሂምና በክርስቶስ በውእቱ መዋዕል ሶበርእዩ ስቅለተ እግዚእ ወሞቶ ኢናፍቅ ወኢያንቀለቅል ርእዩ ስቅለተ እግዚእነ ስቅለተ እግዚእነ ወሞቶ ኢናፍቅ ወኢያንቀለቀል ህሊና አልባቢሆሙ ከመ ኢናፍቁ ወኢይሁሩ ምስለ ቀተል ይቤ ምግባረ ብእሲ ኃጥእ እቺት ይትረጉም በእንተዝ ይሁዳ ይተረጎም በእንተዝ ይሁዳ አስቆሮታዊ እስመ ውእቱ ኮነ ይሬኢ ምግባራተ እግዚእ ወይሰምዕ ቃላቲሁ ወተአምሮቱ እምኃጣይ ወአስማዕ በእንቲአሁ ወንጅየ ድኒ ከመ ውእቱ ሰራቂ ወበእንተ ውእቱ ቼ ኮነ ኃጥአ እኩየ ወሰመዮ ንፋቀ ዘውእቱ ኮነ ህልወ ምስለ እግዚእ ወልቁጥ ጥምዩት እምኔሁ ይቤ ዝፍና ውእቱ ለኩሎሙ እለ ይፈጽሙ ኃጣውዕ ወበሃበ ውእቱ ኃጢአት የሃጉሉ ነፍሶሙ ባህቲቶሙ ይተረጉም ከመ ውእቶሙ አሃንጎሉ ነፍሶሙ በኑፋቄሆሙ በጊዜ ብሂሎቶሙ አልብነ ንጉሥ ዘእንበለ ቄሳር ወለዝንቱ ሰኢነአምሮ ወናፈቁ ለዓለ እግዚእ ወተለዎ መምለኪያነ ጣዖት ወበእንተ ዝንቱቼ ተሃጎሉ ባህቲቶሙ ይቤ ባህቲቶሙ ይተርፉ ለዓለ ዝህሊና እኩይ ለዝልፉ እስከ ዕለተ ሞቶሙ እስመ ይትሃጎሉ እምንቱ ወለእለሰ ነስሑ ወአመሩ ስህተቶሙ ወአምኑ በሃይማኖት በእደዊሆሙ ለአበው ሐዋርያት እስመ እግዚአብሔር ሰረየ ሎሙ ወኢሐሰበ በላዕሌሆሙ ዘሃለፈ እምኔሆሙ ይቤ ጥበብ በፍናው ትሴባህ ተርጎሙ በእንተ ጥበብ እምበይነ አምላክ ቃል ይቤ በፍናው ትሴባህ ይተረጎም ከመ ክርስቶስ ፄሃ ለምእመናን ፍናወጥት ወአልቦ ዘአትረፈ ምንተኒ እንፍድፍድና አላ ከሰተ ሎሙ ወአዘዞሙ ለሐዊር ውስቴቱ
يبي وبمراهب تهو قالا يتركم اسمه يترجم كبوت وإي جهاد وإي مراكب وستمر اسمه بتها وسيتها بسرعة عرض ووقته بكمك على داوود نبي وستكلو مر وطع نجرمو يبيع ويأتي وسعنك أطعمو لهايلان تتأمر يترجم بأنت هايلان لها بنجس كهاديان وطريبان المقومو حوالات بتعمرات ومدممات اسمه كون اسمه كريستوس وسعفهم وعات ولياليتا يسبهوا ويقدسوا يبيع ورسيان تقلوا أمرهم ورسوهان قانون اللي يزلفوهم يترقم بأنت رسيان اللي يكونوا مؤمنان يبيع تقلوا أمرهم وزوؤتوا حاربوا أمرو اسكونوا عبدانا وإحاتتوا بأنت كريستوس كما وقتوا زي سفبوا ورسوهانا قونوا لأن يزدفوهم يترجم كما وقتهم وحاربوا تقلقا ورطوا هذا كنتوا بأنت فقعرموا إيوه نهو نجركم استنفاس قليلا وأمي هركم نجر زعي اترككم اسم زي إهادك لهم مكنياته وقوتك علو سوانجه وصوبس إمتعك وإنجرك ومو دهنو وإن كنوم جلايا وإزيه سألبهم مكنيات بأنت حتعاتهم ويبيع كعب صوبس إيجا بركو لهم مقوارات زباد إيجا برامو إيم إكونومو جيغايا يبيع اسمت أواكمو وإياوسا كموني وإياوسا كموني يتركم كما وقتت وأم هذا أمين وتو وإيسموا إنه وجبر بتمهم وتعمراته ومن كات مات وإأمنوا بتو ويبلغم لأمسا كنتم زي تعملوا بيا أمنوا بجبرية كما تعملوا كما أنا وقتوا زعلك فأنت كيا دبموا إأمنوا إأمنوا بهذا لزوجته يبيع سفاكو إليه وإتسأل كموني ومنونا رسيكم وتزازية يترقم بأنت اسم እግዚአብሔር صوب سفا أدويه ديبت أمسكار إيو تأمرتا أنت كنت أمتالي متعها يوور وتنسائي أموتان وستأت مطلعة مبرا وتأوالد لتسدقو ومثل زلتو كلو إتاميت وحابا هيمانو دعمو لزلفو ألبا بهم اسكوتهم مثل لتشيوتهم ني ورئيتهم زنت كلو تأمر كنو يتصرفوا لعليه يبيع بأن تزلتونه أنا هي بهاولكم اسر واتفسع سوي متعكم وتسروا وسوي متعكم وجبت هكاك يتركوا بأنت ذلك كما እግዚአብሔር يتجهز منهم اسكا يميبلو ጸላቶም ወይሳለቅ ወይስቁ ለአሊሆም ወካበ በእኩያን እለ ይዘልፉ ለአለ እልውት ወይ ይሰምዖም ሎሙ ወያበው ለአሊሆሙ ወያሃውኮሙ ወያፈርሆሙ ይጸውዑ ወያወስዖሙ በእንተ ዚ
ዘኢኮነ ጽዋኤሆሙ ባህል ይቤ ወእኩያን የሐስሱኒ ወኢረክቡኒ ውእቱችየ በከመ ነገርነ እስመ እግዚአብሔር ኢሰምዖሙ ለምእመናን ለውስተ እከይ ይቤ እስመ ጽልዋ እምንቱ ለጥበብ ወለቃነ እግዚአብሔር ኢፈቀዱ ኢተረጎም ከመ ውእቶሙ ጸልኡ ሃይማኖተ በእግዚ ወገደፉ ቃላቲሁ ወበእንተ ውእቱ ይቤ ወንጌል ቅዱስ እምንቱ ጸልኡኒ በከንቱ ይቤ ወፈቀዱ ይነጽሩ ዘዚአየ ምክረ ወያስተራኩሱ ዘዚአየ ዘለፉ ኢተረጎም እስመ እግዚአብሔር አመክሮሙ ወይቤሎሙ ለእመ ኢአመንክሙ ከመ አነ ውእቱ ትመውቱ በኃጢአትክሙ ወኢተወቅፉ እምኔሁ ወመነኑ ነገሮ ይቤ ወዘሰ ይሰምዓኒ ችያየ ይሄሉ በተስፋ ወይዐርፍ ዘእንበለ ድንጋጼ እምኩሉ እኩይ ይተርጉም ከመ ዘያምን በእግዚእነ ኢየሱስ ክርስቶስ ወይሰምዕ ቃሎ ወይገብር ችያሃ እስመ ይሄሉ ውእቱ በተሰፍዎ በከመ ይቤ እግዚእነ ዘያምን ብየ ቦ ሕይወት ዘለሕይወት ዘለዓለም ወአነ አነስኦ ምስለየ በድኅሪት ዕለት ይቤ ወይዐርፍ ዘእንበለ ድንጋጼ እምኩሉ እኩይ እስመ እምኔሁ ለውእቱ ይትዓተት ፍርሃት እንተ ይእቲ ትንሣኤ እኩያን ወይእቲ ደን እንደ መንግሥት ዳሙ ይሄሉ በተስፋ ለዝልፉ እንዘ ይትፌሳህ በክርስቶስ ተሰፍዎ ተስፋቲሁ ሎቱ ስብሐት ለዓለም ወለዓለም። ተአምር ከነምረ ለምስጢረ ትስብእተኑ አስየች እሴተ በእንተ ኩሉ ዘገበርች ሊተ ሶበሰ ተአቅቢ ለዚአየ እምይሃየኩ በሰላመ ገብርኤል መናግኦ በእግዚአብሔር ጸባኦት ሰላም ለኪ ብሩካት እምአንስት ኦብሩክ ዘቀርጽኪ ተነሥሒ ተጸጋ እግዚአብሔር ምስሌኪ ተአምሪሃ ለእግዝእትነ ድንግል በክሌ ማርያም ወላዲተ አምላክ ጸሎታ በረከታ ያሉ ምስለ አግብርቲሃ አዕማዲሃ ኩሎሙ ቅዱሳን ለዓለመ ዓለም አሜን። ተብህለ ፈቀዱ አኀው ከመ ይትጋብኡ ውስተ መንበሊ ሶረት ምስሌሆሙ አሐቲ ብእሲት አባይ ወክብርት ወባዕልት ጥቀ እስመ አፍቀረቶሙ እምክቡራነ ዘመድ ኢቲ ኦፍራሪተ እግዚአብሔር ወመፍቀሪተ ሰብእ ሄራን ወኮነት ሴስዮሙ እምዘባቲ ወተትራድኦሙ በሂሩታ ወምዛፍቅሮታ አኀው ወአፍቅሮተ አኀው ችሃ አግብእዋ ምስለ አኖዝትን አምርሳን ዋይተረጂ ኢሳ
ማርያም በከመላእክት ማርያም ስባለች ማርያም በታርቃት ገዳም ባለች ማርያም በከቱ ለዘናቱ ለታምርትዮ በስሃ ኩሎ እንበለዶ ወማም ለጻር ወደካ ማመከመዮ ያብታን ያብቱኩም በፍሳው በሰላም አቡነ ዘበሰማያት ወይ ቆንጣሪ ኢየሱስ ክርስቶስ ለዘይጸውዖ ኢየሱስ ክርስቶስ ኢየሱስ ክርስቶስ ከሞተ ያርቁነ ይፈኑ አዳሆ ለዘባይለ ወታወደዮ ኢየሱስ ክርስቶስ ዛትረትዮ ምስሌሁ መስቀለወቱ ቅድሜሁ አዘከወይ ንቆርበሁ ያለቤተበራሁ ሰደተራሁ አመይጋሁ ዘርገበናራው ለጥባስጋከ ንሴስዮ ወለነቃለን ከንረውዮ ኢየሱስ ክርስቶስ ብክዝቀራዮ ገላየ ከንበል ከነራዩ ሰስያሃ ሱራፊ ሰስለተ ነደዮ ወሞትከ አምላካዊ ቆስሌናትዮ ጸግቦ ወለቃደም ከንሰድቦ ኢየሱስ ክርስቶስ አይሁዳዊ ገሃዲ አቢነ ሥላሴ ላሎይ ተወልደ ማርያም ዘይበላከ እመቦ አይጉረት ዓለም ነዮን ከመከልሪቦ ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳሉ ወምረቱ ይሃሉ ምስሌነ ለዓለመ ዓለም ወሶበ ፈጸሙ ንስሐ አምፁ ወይነ ወሰትዩ እምኔሆሙ ብዙኃን ወእምዝ ኃጥአ በእለ ከብካ ወይነ ዘያሰቲ ወእምዝ ኃጥአ በእለ ከብካ በአለ ከብካ ወይነ ዘያሰቲ እስመ ሀድቀ ወይን ወተከዘ ጥቀ ይበውእ ወይወፅእ እምቤት እምብዝሃ ሐዘን በእንተ ዘአልቦቱ ወይን ዘያሰቲ ወሀፍረ እምሕዝብ እለ መጹ ውስተ ከብካብ ወርእየቶ እግዝእትነ ቅድስት ድንግል በክልኤ ማርያም እንዘይቴክስ ጥቀ ወመሃረቶ ወሆረት ሀበ እግዚእነ ኢየሱስ ክርስቶስ ወትቤሎ እስመ ለበዓለ ከብካብ አልቦቱ ወይን ወውእቱ ይተክዝ በእንተ ዝንቱ ወይቤላ እግዚእነ ኢየሱስ ክርስቶስ ምን ብየ ምስሌችኦ ብእሲቶ አዲ ይበጽሐ ጊዜ ዘትስእልዮ ዘውእቱ በእንተ ወይን ደሙ ስቴ ሕይወት በእንተ ወይነ ደሙ ስቴ ሕይወት ለእለ ይሰትይዎ በርትዕት ሃይማኖት ወአዲ ይቤ በእንተ ይሁዳ አስቆሮታዊ እስመ ኢሃሎ አሚሃ ውስተ ከብካብ ወእግዚኢ ነሰ ጸነ ምጽአቶ ከመ ይግበር ተአምረ በቅድሜሁ ወርእዮ ተአምረ ከመ የሐድግ እመ የሐድግ እከዮ ዘይህሊ በእንተ አግብኦቱ ሀበ አይሁድ ወእምዝ ሶበ በጽሐ ይሁዳ ይቤሎሙ እግዚእ ኢየሱስ ለሰብአ ከብካብ ምልእዎን ለእላ መሳብክት ማየ ወሰበ መልእዎን
ይቤሎሙ እግዚእ ኢየሱስ ለላካነ ከብካብ ቅድህዎ ንቼ ወአሰይዎሙ ለሰብ ወቀድሁ ለአካን መሳብቅ ለመልእዎ ማየ ወአቅረቡ ለሰብ በከመ ይቤሎሙ እግዚእ ወሰበጥዑሙ ሊቃነ ካህናት ውእተ ማየ ዘኮነ ወይነ አንከሩ ጥቀ እስመ ኢሰትዩ እምአመ ኮነ ዘከመ ውእቱ ስትሃይ ወይቤልዎ ለመርአዊ ዘምስለ ሊቀ ገዛት ኩሉ ሰብ ያሰቲ ዘይሴኒ ወይነ ቅድመ ለአርክቲሁ እለ ጸውዖሙ ውስተ ምሳሁ ወእምድኅረ ሰክሩ ያመጽእ ዘይቴሃት ወአንተሰ አስተዳሃርከ ዘይሴኒ ወይነ ወአቅደምከ ለነ ዘይቴሃት ወሰበ ጸገብነ ወረወይነ አምጻእከ ዘይሴኒ እስመ ይቤሉ ዘንተ በኢየአምሮቶሙ ከመ እግዚእ ኢየሱስ ክርስቶስ ረሰዮ ለማይ ወይነ ጥዑመ እስመ አዲሁ ኢያእመሩ ዘንተ መንክረ እላሃለው ውስተ ከብካብ ዘእንበለ እግዝእትነ ቅድስት ድንግል ማርያም ቅድስት ድንግል በክልኤ ማርያም ወላዲተ አምላክ ወአርዳኢሁ ወዶቺማስ ወልደ ዮካን ወለአካነ ከብካብ እለ ቀድሁ ማየ ወኩሎሙ እለ አመሩ ዘንተ መንክረ አምኑ በእግዚእነ ኢየሱስ ክርስቶስ ሳሉ እምሮቱ ያህሉ ምስሌነ ለዓለሙ ኢየሱስ ክርስቶስ እግዚአብሔር ያቀዙ ለዚአየ ነገረትከ በምድር ወዘይነትከ ዘሄዳቱሩ ሃሌሉያ በዛይለ ምሕረትከ ኢየሱስ ባለ ኩሉ ቅዱስ ስብሐት ኢየሱስ ሩቃሌስ ስብሐት ኢየሱስ ቅዳሴ ሥጋውን ስብሐት ኢየሱስ ዘይትሰዓት ንጉሥ ስብሐት ኢየሱስ ቃለ ቅዱስ ሲሰብሕ ጸጋኪ ኦ እግዝእትየ ማርያም ሕይወተ ዓለም ለዓለመ ዓለም አሜን። ጸሎተ ለማርያም ወስለታ ታሪነነ ማዶና ጸሎተ ለማርያም ወስለታ ታሪነነ ማዶና እግዚኦ መሐረነ ክርስቶስ ባርከነ እግዚአብሔር ውስተ ሰማይ ተወከፍ ጸሎተነ መሐረነ እግዚኦ በሰላም አቡነ ዘበሰማያት እስመ ናሁ ዋስዑ ርእሶሙ ጸላእትከ ተማከሩ
ወንጌል ማርቆስ ምዕራፍ 14 ካብ ፍቅዲ 1
ክሳብ 11 ፋሲካን በዓል ቅጫን ክኸውን ክልተ መዓልቲ ደሪቦ ነበረ። ሊቀ ካህናትን መምህራን ሕግን ድማ ኢየሱስ ብተንኮል ሒዞም ክቐትልዎ ይደልዩ ነበሩ። እንተኾነ ኣብ ህዝቢ እውከት ከይለዓል በዓል ኣይኹን በሉ። ኢየሱስ ኣብ ቢታንያ ኣብ እንዳ ስምዖን እቲ ለምጻም ኣብ መኣዲ ተቐሚጡ ከሎ ሓንቲ ሰበይቲ ብብዙሕ ዝዋግኡ ብጽሩይ ናርዶስ ዝተዳለወ ሽቱ ዝመልአ ብኣልባስጥሮስ ዝተሰርሐ ብልቃጥ ሒዛ መጸት። ነቲ ብልቃጥ ሰቢራ ካብ ርእሱ ኣፍሰሰቶ። ገሊኦም ከዓ ሓሪቖም ብልቦም እዚ ኩሉ ጥፍኣት ቅዱስ ሽቱ ኣብ ምንታይ እዩ? እዚ ሽቱ እዚ ካብ 300 ዲናር ዝበዝሕ ተሸይጡ እንተኸታቶ ግዳ ኣይምስተዋሃበን ነይሩ በሉ። ንዓ እውን ኮሮ ኢላ ኢየሱስ ከዓ ነታ ሰበይቲ ስለምንታይ ትድህልዋ ኣለኹም? ሕደግዋ ሰናይ ግብሪ እያ ዝገበረትለይ። ደኻታት ዝቕሉ ሳዕ ምስኻትኩም ኣለዉ። ሰናይ ግብሪ እትገብሩሎም ተደሊኹም ከዓ ይከኣለኩም እዩ። ንዓይ ግና ኩሉ ሰዓይ ክትረኽቡንን ኢኹም። ንሳ እቲ ዓቕማ እያ ዝገበረት ኣቐዲማ እውን ንቐብረይ ሰብነተይ ቀብአት። እዚ ወንጌል እዚ ኣብ ዝተሰብኮ ዘበላ ኩሉ ዓለም እዚ ንሳ ዝገበረቶ ንመዘከር እያ ከም ዝንገር ብሓቂ ብለኩም ኣለኹ በሎም። እዚ ንልቦና ዘለዎ ይስማዕ። ምንቲ ጽንዓት እዛ ቤተ ክርስቲያን እዚኣ ምንቲ ኩለን ብስም ቅዱሳን ኣቦታትና ዝተሰምያ ቤተ ክርስቲያንን ምንቲ ገዳማትን ኣብ ውሽጠን ዝነብሩ ኣረገውትን ምንቲ ሓለዋ ሙሉእ ዓለምን እግዚኣብሔር ኣብ ኩሉ እኩይ ክሕልዎምን ንዓና እውን ሓጢኣትና ዘርእየልና ንጸልዩ። ምንቲ እዞም ኣብዛ ቦታ እዚኣ ብኩሉ ሕማም ብስጋን ብነብስን ዝሓሙ ኣቦታትና ልዴታትናን ኣሕዋትናን ምንቲ እዞም ኣብ ኩሉ ቦታ ዘለዉ ሕማትን እግዚኣብሔር ንዓና ንዓዳቶም ሰናይ ነገር ገብረልናን ብሂወትን ብጥዕናን ካሕልወና ንዓና እውን ሓጢኣትና ዘርእየልና ንጸልዩ። ምንቲ እዞም ብምድረ በዳ ብባሕሪ ብኣፍላጋት ብቐላያት ብኩሉ ብኻልእ መገዲ እውን ዝጓዓዙ ኣቦታትናን ኣሕዋትናን እግዚኣብሔር ብኩሉ መገዲ ክመርዖምን ብሓጎስን ብደስታን ናብ ዓዶም ክመልሶምን ንዓና እውን ሓጢኣትና ሰሪየልና ንጸልዩ። ምንቲ ፍረ ገራሁን ፍረ ኣዕዋምን ወይንታትን ምንቲ እቲ ኣብ ኩሉ ዓለም ዘሎ ፍረ ዝፈርቕ እፅዋትን እግዚኣብሔር ክባርኾምን ከብዝሖምን ብዘይገለ ጥፍኣት ከፍርዮምን ንዓና እውን ሓጢኣትና ሰሪየልና ንጸልዩ። ኣምላኽና ምሕረትን ፍቕርን ትበና ንልቢ ገዛትን ደያንን ኩሉ ሰዓብ ሰናይ ነገር ቀራራልና ንዓና እውን ሓጢኣትና ሰሪየልና ንጸልዩ። ንነገረ እግዚኣብሔር መራሕገናን ሰብ ስልጣን ምሳነቱን እግዚኣብሔር ብሰላም ሓልዩ ከንብሮምን ቤተ ክርስቲያን ሰናይ ነገር ካሕስቦምን ሓጢኣትና ክሰሪየልና ንጸልዩ። ብቕነት ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ቅዱሳን ኣቦታትና ጳጳሳትን ኣቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ኣቦታትና ቀዛውስትን ኣሕዋትና ዲያቆናትን ኣቦታትና ህዝባውያን ካብ ማሕበር ክርስቲያን ዝቐረቡ ኩሎም እግዚኣብሔር ነብሶም ክዓርፍን ክምሕሮምን ንዓና እውን ሓጢኣትና ሰሪየልና ንጸልዩ። ተዓደስቲ ኣመንቲ ህዝብና እግዚኣብሔር ክባርኾም ክሳብ መወዳእታ ዝተባሃ ንቕንት ሃይማኖት ከጽንዖምን ንዓና እውን ሓጢኣትና ሰሪየልና ንጸልዩ። ምንቲ ሰላም ሓንቲ ቅዱስ ቤተ ክርስቲያን ብጉባኤ ሐዋርያት ዝቖመት ቤተ ክርስቲያን ምንቲ ምድሓን ህዝብን ምንቲ ሓለዋ ኩሉ ቦታን ንዓና እውን ሓጢኣትና ሰሪየልና ንጸልዩ። ምንቲ ህይወቱን ንብረቱን ንብፁዕን ቅዱስን ርእሰ ሊቃነ ጳጳሳት ኣባ ቄርሎስን ንኣቡነ ኤልያስን ብሂወት ሓልዩ ንነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ሰሪየልና ንጸልዩ። ማሕበርና ኩሎም ኩልዕነት ዘሎ ማሕበር ህዝቢ ክርስቲያን እግዚኣብሔር ክሕልዎምን ብሰላም ከበጽሖምን ንዓና እውን ሓጢኣትና ሰሪየልና ንጸልዩ።
ምድዞምና ቅዱስ ቤተክርስቲያን ካብ ሰብን እንስሳ መባ ዘቕርቡ እግዚአብሔር ክባርኮምን ከጽንዖምን ከረድኦምን ንዓናውን ኃጢአትና ሰሬልና ጸልዩ ኩሎም ቶም ቤተክርስቲያን ሰናይ ሓሳባት ዝሓዙ ሰባትን ምንትቶም ኣብ ኩሉ ቦታ ንቁኑዕ ነገር ዝጻመውን ቁኑዕ ሃይማኖት ዘለዎምን እግዚአብሔር ክባርኮምን ሓስቦም ክህቦም መረቱ ካብኣቶም ክገብር ንዓናውን ኃጢአትና ሰሬልና ጸልዩ እንድናቶም ብቁርባንን በዕጣንን ብዘይትበዓቑ ቤተ መቅደስን ዝሓልዩን ዝንበቡ መጽሓፍቲ ዝህቡ እግዚአብሔር ኣብ ዝሓሻ ኢየሩሳሌም ሰማያዊት ዓስቦም ክኸፍሎምን ንዓናውን ኃጢአትና ሰሬልና ጸልዩ እንቶም ዓበይቲ ኣቦታትና ሊቃውንቲ ቤተ ክርስቲያን ዘኩርና ዝበሉናን ክዝክሮም ዝኣዘዙናን ነፍሲ ወከፍ ብስሞም እግዚአብሔር ክባርኮምን ኣብ ቅድሚ ኣማሓደርቲ ፍቅሪ ክህቦምን ንዓናውን ኃጢአትና ሰሬልና ጸልዩ ድልቃታትን መሳኺንን መበለታትን ዘኽታማትን ጭኑቓትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ጭኑቓት ሰባትን እግዚአብሔር ክምሕሮምን ይቕረ ክብለሎም ንዓናውን ኃጢአትና ሰሬልና ጸልዩ እንቶም ኣብ ቤት ማእሰርቲ ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለውን ብማእሰር ሰይጣናት ዝተኣሰሩን እግዚአብሔር ካብ ኩሉ ቀጥዕኖምን ክምሕሮም ንዓናውን ኃጢአትና ሰሬልና ጸልዩ ምእንቲ ኩሎም እቶም ነብሶም ምሕረት ምእንቲ ክረኽቡ ኣብዛ ቅዱስ ቤተክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚአብሔር ኣምላኽና ክረኽቡ ንዓናውን ኃጢአትና ሰሬልና ጸልዩ ናይዚ ዓመት እዚ ርደት ዝናማትን ምምላማያትን ባሕርን ኣፍላቃትን ክርስቶስ ኣምላኽና ብሓቂ ክባርኮምን ክሳዓደረቶም ክመልኦምን ንገጽ ምድሪ ካብ ልምላሜት ሕጉሳን ንኩሉ ፍጡር ብረድኤት ከጽንዖን ንኩሉ እንስሳ ህይወት ክህቦን ንዓናውን ኃጢአትና ሰሬልና ጸልዩ እቶም ኩሎም ዘኩርና ዝበሉና ጸሎትናን ዝክሮም ዝኣዘዙና እግዚአብሔር ብሰናይ ነገር ክዝክሮምን ክምሕሮምን ንዓናውን ኃጢአትና ሰሬልና ጸልዩ እንድነዛሶምን እዚኣ እግዚአብሔር ብሰላም ክፍጽማን ፈተና ጸላይ ከልቀልናን ነፍሳትና ከጥሕንን ምሕረት ክበናን ንዓናውን ኃጢአትና ሰሬልና ጸልዩ እግዚአብሔር ኣምላኽና ምድርራናን ክምረናን ጸሎትናን ልማኑናን ክቕበልን ነዛሶምን እዚኣ ካብ ብሰላም ክፈጽመና ፍጹም ሓጎስን ደስታን ብርሃንን ትንሳኤ ክፈርየና ንዓናውን ኃጢአትና ሓድገና ጸልዩ እግዚአብሔር ኣምላኽና ምድርራናን ክምረናን ጸሎትናን ልማኑናን ክቕበልን ነዛሶምን እዚኣ ካብ ብሰላም ክፈጽመና ፍጹም ሓጎስን ደስታን ብርሃንን ትንሳኤ ክፈርየና ንዓናውን ኃጢአትና ሰሬልና ጸልዩ እግዚአብሔር ኣምላኽና ምድርራናን ክምረናን ጸሎትናን ልማኑናን ክቕበልን ነዛሶምን እዚኣ ካብ ብሰላም ክፈጽመና ፍጹም ሓጎስን ደስታን ብርሃንን ትንሳኤ ክፈርየና ንዓናውን ኃጢአትና ሓድገና ጸልዩ ክርስቶስ አምላክነ ዘመፀዋም በእንቲአነ በማዲሁ ዘወጣ Chriya,
Yeah.
ሰላም ለኪ ማርያም ሰላም ለኪ ስቴ ወንዝ አንፈራይ ሰርጎት ብርሃን ዝናብ ንጽሕት ዘይከውን ለቅድሳት ወለተ ኢያቄም ወሐና ስርጎት ቅድስና ደብረ መቅደሱ ለኖህ ያራጅዮም ማያይህ አይመት አብርሃም አብ ለቆምክዮ ገመድ አልባብ ቤዛዊተ ኩሉ ዓለም ሰባሪት ማርያም አዝምኒ ቃለ ፍስሓ ዘበሃዘን አስፈቁ ለሳተ ሐዘን እስከይቆርር ሞቆ ማርያም ላትጽድቁ ነጽረኒ ወጥረ ወይድግገኒ ዘልበ እስማለ ጥብየ ዘትገስጽ አፈ ዘትፈጽም ገተጽበ ዝዚያትዋት ነፍሰከ እስከ ይሰማ ኩለየ አረትየ ኤሎሄ ኤሎሄ ኢየሱስ የአምላከ ርኅራኄ ተመላስየነ ለነ ደመገቦከ እንታሰዩከ ሰማይኩ በጊዜትከ ስብሐት ከዊተ ከመልዕልተ ቅዱስ ጸልዎ እንተ ኃጢአት ላዕሌከ አልቦ ኢየሱስ ጽሙዓን ይኩን ወዘያረስ ማይ ምድረ ዳዊት ለሞገስ የተረግዘ ስብሐት ላዊ ነየር አዳሚነ ተሰቀልከ መልዕልተ ምጽዋዕ ኢየሱስ በዛባግ ስብሐት ገብሊተ እግዚኦ
ቁርባን ጥሉል بكل زمن يوضم بغنى هايمانوت بمسكانا بخبرن حلوهم ككل حلنا ككل لبنان لعلم زبلت فقرن سلامنا نبرهم ولا يتامنا قد كلنا قدس نسيت مريم من تانا بزغبر بتغبر صلاه لمانون بارواغ عبيت برهاناوين ميكائيل غبريل رفائيل سوريال سغا بزي بلو 4 انسان 14 كانت السماين
ክብሪ ስሞም ልዕል ብዝበለ ብቅዱሳን ኣቦታትና ርእሰ ኣበው አብርሃም ይስሐቅ ያዕቆብ ዮሐንስ መጥምቅ ብ14,000 ቅዱሳን ህፃናት ብቅዱሳን ኣቦታትና ሊቃውንቲ ሐዋርያት ብቅዱስ ማርቆስ ሐዋርያን ሰማዕትን ወንጌላዊን ብ72 ኣርድእትን ብ500 ብጾትን ብ318 ርቱዓን ሃይማኖትን ብ3 መንእሰያት አናንያ አዛርያ ሚሳኤል 7 ቅዱሳት መንእሰያት بقدوس استيفانوس ليك دياقوناتن قداماي سماعتن بقدوس تيودروس بقدوس بناليوس بقدوس ماركوريوس بقدوس ماماس بقدوس أبولي بقدوس فيلاديوس بقدوس أبادير بقدوس غلاوديوس بقدوس فاسيلدس بقدوس فيكتور بقدوس ميناس بقدوس چيرقوسن أدي يولتام كلهم سماعتاتن حيان تقادالي نايولو أد سماعت بزغنا بآب نوم زنجر بتي عالي أبون صادقن زخنا أبا أنطونس بأبونا أبا باولي بأبوتاتنا قدسان سلست مكارسات بأبونا أبا يوحنس حاتيرن صادقن بصادق أبا بولا بأبونا أبا بسوي بأبونا أبا أمون بأبونا أبا يوحنس كمان بأبونا أبا بنتليون بأبونا أبا سينودا بأبونا أبا بسندا بأبونا أبا لدسون بأبونا أبا باكميس بأبونا أبا بكرزون بأبونا أبا برسوما بأبوتاتنا قدسان روميون مكسيموسن داماتيوسن بصنعن قدوسن أبا موسى سواء ب40 شعة سمايتات بغلهم لبست مسكال تقبلت مكرات أركانن بملاغزا برغد علة زيان برغوتو من سقار لئيتو محرة الزلو والمانو من زل عالم عالم سكول الناس وكريستيان يهون أما كما يوم بلد دوي وهمون بلد أرودك أما كما يوم يبقى أن يبقون بفصاء والسلام أو نزو ساعة سرطغة أرواح عند الله لا يسلم sino كده حافظه
Dikasih. እሺ ሁላህን እንዳሰገድና ጉዳይና ጸሎትና ደረጃ ሞዶ እንዲ ጽባህ ግን እጅ ወዲእና እና እግዚአብሔር አላህ ላይ ቅዱሳን ገበን ቀበለና ሰላም ሕርላ አኸልና ጽባህ ሰዓት 6 ጀምሪና ፋዶስ ጽባህ ተግርለና ሰዓት ሓደ ድማ ዳሲ አና አጥይና ተቆርቡ ግን ተዳሊኹም ኩሉ يخون تموت عبيت ترحم تقربوا تم تقربوا ما نبهنا السون بفلات خذ بفلات جو حاتيات فتحني للأمبر صورتا أي بحر للمحاضرة يترسل كل سلام حرت خون لنا ضياف يمسكنا نايم